ሰላም፣ ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል? ንሎሚ ሒዘልኩም ቀሪበ ዘለኹ መደብ ንህይወትኩም ኣዝዩ ዝጠቅም ኮይኑ ብዛዕባ ሳዕቤናት ድቃስ ምስኣን ዘድህበ እዩ። ክሳብ መወዳእታ ምሳይ ክትጸንሑ እናተመነኹ ሰናይ ምክትታል። እዚ ኣብዚ ዘለናሉ እዋን ብዙሓት ሰባት ከም ቀሊል ነገር ዝርእይዎ፣ ነገር ግን ኣብ ህይወትና ከቢድ ሳዕቤን ክፈጥር ዝኽእል ነገር እዩ። ድቃስ ማለት ወዲ ሰብ ኣብ ዕለታዊ መነባብርኡ ብዝተፈላለዩ ስራሕቲ ደኺሙ ዝወዓለ ኣካሉን ኣእምርኡን ዕረፍቲ ዝወስደሉ እዋን እዩ። ሓደ ሰብ ብስራሕ ዝደኸመ ኣእምርኡ ንኽሕደስ እንተወሓደ 8 ሰዓት ክድቅስ ከም ዘለዎ ዝተፈላለዩ መጽናዕትታት ይሕብሩ። እዚ ከምዚ ኢሉ እናሃለወ ግን ነዚ ኣብ ተግባር ዘውዕልዎ ሰባት ኣዝዮም ውሑዳት እዮም። ሰባት እኹል ድቃስ ከይረኽቡ ዝገብሩ ምኽንያታት ኣዝዮም ብዙሓት እኳ እንተኾኑ፣ እቶም ቀንዲ ግን እዞም ሕዚ ዝገልጾም እዮም። እቲ ቀዳማይ ስራሕ ስለ ዝበዝሖም እዩ። ቁጽሮም ዘይነዓቑ ብርክት ዝበሉ ሰባት መነባብሮኦም ንምምሕያሽ ክብሉ ድቃስ ስኢኖም ለይትን ቀትርን ይሰርሑ እዮም። ኢኮኖሚኦም ንኽልውጡ ኢሎም ጻዕሪ ምግባሮም ዝድገፍ እኳ እንተኾነ፣ ምስ ድቃስ ምስኣን ተኣሳሲሩ ዝመጽእ ሕማም ግን ኣብ ግምት ኣየእትውዎን። እዚ ድማ ዝበዝሕ ግዜኦም ኣብ ስራሕ እንተዘየሕሊፎምዎ ንምንባር ኣዝዮም ስለ ዝጽገሙ እዩ። እቲ ካልኣይ ድማ ልምዲ እዩ። እዚ ክብል እንተለኹ፣ ገለ ሰባት ንዝተወሰነ እዋን ምስ ስድራ ቤቶም ሕላፍ ሰዓት እናተጻወቱ ዘምስዩ እንተኾይኖም፣ ድሕሪ ግዜ ልምዲ እናኾኖም ይኸድ እሞ፣ ፍርቂ ለይቲ እንተዘይሓሊፉ ድቃስ ኣይመጾምን እዩ። ምኽንያቱ ኣእምሮ ወዲ ሰብ ልክዕ ከም ኣላርም እዩ። ሓደ ግዜ እንተልሚድካዮ፣ ካልእ ግዜ እውን ብኡ ዝቕጽል እዩ። እቲ ሳልሳይ ድማ ጭንቀት እዩ። ሰባት ኣብ መዓልታዊ ውዕሎኦም ይኹን ካልእ ዝሓለፉ ነገራት ብውሽጦም እናሰላሰሉ ንብርክት ዝበሉ ሰዓታት ተመሲጦም እንትሓስቡ ድቃስ ክስእኑ ይገብር። እዚ ድማ ብዛዕባ እቲ ጸገም ደጋጊሞም ስለ ዝሓሰቡ ዝፈትሕዎ ስለ ዝመስሎም እዩ። ብርክት ዝበሉ ሰባት ዝሰርሕዎን ዘይሰርሕዎን ትልምታት ብኣእምሮኦም እናሓንጸጹ ከይደቀሱ ንነዊሕ ሰዓታት ይጸንሑ እዮም። ክቡራት ተኸታተልተይ፣ ብዛዕባ መበገሲታት ድቃስ ምስኣን ክንድዚ ካብ በልና፣ እስከ ሕዚ ድማ ናብቶም ዋና ሳዕቤናት ድቃስ ምስኣን ዝበሃሉ ክንገልጽ። እቲ ቀዳማይ ኣትኩሮት ምስኣን እዩ። ካብቶም ዝኾነ ዓይነት ስራሕ ብኣግባቡ ክንሰርሕ ዘኽእሉና ሓደ ኣትኩሮት እዩ። ኣትኩሮት እንድሕር ዘየለ፣ ዝተዋሃበካ ሓላፍነት ንኽትዋጻእ ዘኽእል ዓቕሚ ትስእን። እዚ ዝኾነሉ ምኽንያት ወዲ ሰብ ብስራሕ ዝደኸሙ ዋህዮታቱ ዝሕደሰሉ ኣብ እዋን ድቃስ ብምዃኑ እዩ። ድቃስ ምስኣን ምስልቻውን ዓወጽወጽን ክህሉ ይገብር። ዝኾነ ሰብ ዝተዛረበና ቀሊል ነገር ከም ከቢድ ወሲድና ብምትርጓም ናብ ዘይተደለየ ዕግርግር ክንኣቱ ይገብር። እቲ ካልኣይ ድማ ውጽኢታውነት ስራሕ ክቕንስ ይገብር። ብዙሓት ሰባት ዝጋገይዎ ነገር እንተሃለወ፣ ከይደቀስካ ዕረፍቲ ስኢንካ ንነዊሕ እዋን ምስራሕ ውጽኢታዊ ዝገብር ስለ ዝመስሎም እዩ። እቲ ውጽኢቱ ግን ብኣንጻሩ እዩ። ከየዕረፍካ ንነዊሕ እዋን ምስራሕ ኣእምሮኻ ንኽስልቹን ንኽደክምን ስለ ዝገብር፣ ስራሕ ብግቡእ ከይትሰርሕ ይገብር። ኣብ መወዳእታ ክብሎ ዝደሊ ነገር እንተሃለወ፣ ከም ደቂ ሰባት መጠን ብህይወት ንኽንነብር ስራሕ ዘድሊ እኳ እንተኾነ፣ ድቃስ ከይሰኣናን ጥዕናና ብዘይጎድእ መልክዑ ክንሰርሕ ከም ዘለና ክንግንዘብ ኣለና። ምኽንያቱ ከምቲ ቅድም ኢለ ዝገለጽክዎ፣ ብሰንኪ ድቃስ ምስኣን ዝመጹ ብዙሓት ሕማማት ስለ ዘለዉ እዩ። ካብ ድቃስ ስኢንና ንሰርሖ ስራሕ ብእዋንና ደቂስና እኹል ዕረፍቲ ወሲድና ሓንጎልና ኣሐዲስና እንትንወፍር ዝበለጸ ዕዉታት ንኸውን። ልዕሊ መጠን ድቃስ ምስኣን ድማ ኣብ ማሕበራዊ ህይወትና ልዑል ጽልዋ ከም ዘለዎ ክንዝንግዕ የብልናን። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል፣ ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ የመስግን። ሰላም።